እዙ ድምፅ ራዲዮ ኤረናዩ ክቡራት ሰማዕትና ዕለታዊ ዜና እንሆ። ኣብ መንጎ ሰበስልጣናት ኢትዮጵያን ሶማሊላንድን ዘሎ ዘይምርድዳእ በእዋኑ ክፍታሕ ብዘይምኽኣሉ ኢትዮጵያውያን ነጋዶን ኣውፈርትን ንወደብ በርበራ ክግልገሉሉ ከም ዘይከኣሉ ማዕከናት ዜናት ሃገር ገሊፀን። ወደብ በርበራ ናይ ሶማሊላንድ ብፍላይ ካብ ሃገራት ኤስያ ዝዕደግ ሃለኽቲ ነገራት ናብ ኢትዮጵያ ንምእታው ነጋዶት ሃገር ክጥቀሙሉ ጸኒሖም እዮም። ሚኒስትሪ ፋይናንስ ሶማሊላንድ ኣብ ዝሓለፈ ሰሙን ኣብ ዘውፅኦ መግለጺ ኢትዮጵያ ኣገልግሎት ወደብን ትራንዚትን ንኽትረክብ ዝነበረ ዕድል ኣምሊጥዋዩ መባሉ ይዝከር። ኢትዮጵያ 1900 ዋንነት ብርኪ ናይ ወደብ በርበራ ክትገዝእ ስምምዕ ነይሩ እዩ። እንተኾነ ወግዓዊ ሰነድ ንምፍጻም ዝነበራ ናይ ግዜ ገደብ ሓሊፉ ክብል እዩ እቲ ሚኒስትሪ ዘመልክት። ሰበስልጣን ኢትዮጵያን ሶማሊላንድን ነዚ ጉዳይ ብዝምልከት ዝርርብ ጀሚሮም ምህላዎም እዩ ዝንገር። ነቲ ርክብ ብዝምልከት ግና ካብ ክልቲኦም ወገናት ወግዓዊ መግለጺ ተዋህበን። ዲፒ ወርልድ ናይ ዱባይ $240 ሚልዮን ብምውፋር 65 ሚእታዊት ካብ ወደብ በርበራ ክውንን እንከሎ እቲ ዝተረፈ ኸኣ ብመንግስቲ ሶማሊላንድ እዩ ዝውነን። ብኣሜሪካ ዝተማእከለ ኣብ መንጎ ወተሃደራዊ ጉጅለ ሱዳንን ሓይልን ናጽነትን ዴሞክራስን ዘተተኻይዱ ወተሃደራዊ ጉጅለ ሱዳን ብዕልዋ ስልጣን ካብ ዝሕዝ ንመጀመርያ ግዜ ዝተኻየደ ትርክብ በቤት ጽሕፈት ጉዳያት ኣሜሪካ ብኣፍሪቃ ዝተማእከለ ነይሩ። ምስ ወተሃደራዊ ቆንስል ምርኻብና ሓድሽ ዝምድና ንምምስራት ዘይኮነ ነቲ ወተሃደራዊ ዕልዋ መፈጸምታ ንምግባር እዩ ክብል ሓደ ካብ ወከልቲ እቲ ሓይሊ ናይ ጋዜጠኛታት መግለጺ ሂቡ። ሓይልን ናጽነትን ዴሞክራስን ድሕሪ ትርክብ ብዓርቢ 10 ሰነ ኣብ ዘዳለዎ ጋዜጣዊ ዋዕላ ኣብ መራኸቢ ብዙሃን ብዛዕባ ትርክብ ክበሃል ዝቐነየ ሓቅነት የብሉን ብምባል ቀንዲ ዕላማ ትርክብ ነቲ ወተሃደራዊ ጉጅለ ብሓይሊ ሒዝዎ ካብ ዘሎ ስልጣን ንምእላዩ ዝሃቀነ እዩ ክብል ገሊጹ። ብዛዕባ ዝርክብ ምስ ወተሃደራዊ ጉጅለ ንምዝታይ ብረቡዕ 8 ሰነ ኣብ ዝተኻየደ ኣኼባ ኣብ መንጎ ኣባላት ሓይልን ናጽነትን ዴሞክራስን ዘይምቅዳው ተፈጢሩ ምንባሩ ተገሊጹ እዩ። እንተኾነ ስዑድ ዓረብን ሕቡራት መንግስታት ኣሜሪካን ንህዝቢ ሱዳን ዘለዎን ደገፍ ብንጹር ስለ ዘርአያ ኣብ ትርክብ ክንሳተፍ ወሲና ክብልዮም ወከልቲ እቲ ሓይሊ ዝገልጹ። ኣሜሪካን ስዑድ ዓረብን ኣብ ሱዳን ሲቪላዊ መንግስቲ ናብ ስልጣን ክምለስ ኣለዎ ዝብል ጥብቅናየን ሒዘን ዘለዋ። ሳልሰይትን ዝነበረት ሕቡራት ኢማራት ዓረብ ግና ነቲ ወተሃደራዊ ጉጅለ ምድጋፍ ጀሚራ ዝብል ክስታት ካብ ህዝቢ ሱዳን ብሰፊሑ ይስማዕ። ላዕለዋይ ዳኛ ኬንያ ፕሬዚደንት ሃገር ናብ ፍርዲ ክቐርብ ውሳኔ ሕሊፋ ተባሂሉ ዝተዘርግሐ ዜና ሓቅነት የብሉን ኢላ። እታ ላዕለዋይ ዳኛ ብመገዲ ጠበቓ ኣብ ዘሕለፈቶ መልእኽቲ ፕሬዚደንት ኬንያታ ዳኛታት ቤት ፍርዲ ኣብ ዝመዘዘሉ እዋን ዝተኸተሎ ሜላ ካብ ቅዋም ሃገር ወጻኢ ብምዃኑ ክእረም ኣለዎ ዝብል ርእይቶ ከም ዝሃበት ብምዝኽኻር ብማዕከናት ዜና ኬንያ ዝተዘርግሐ ዜና ግና መርትዖ ዘይብሉን ካብ ሓቂ ዝረሓቐን ኢላ። ፕሬዚደንት ኬንያታ ብኣረኣእያ ንዝሰማምዕዎ ዳኛታት መምራፁ ንቅዋምቲ ሃገር ዝጥሕስ ናጽነት ፍርዳዊ ኣካል ዝግህስን ባዕሉ ፈጻምን ፈራድን ንክኸውን ስልጣን ዘመቻችእን እዩ ብምባል ዳኛ ማርታ ካራምቡ ካብ ቅድሚ 3 ዓመታት ሒዛ ክትቃወም መጽናሓ ጠበቓ ገሊጹ። ፕሬዚደንት ኬንያታ ንዓንቀጽ 366 ናይ ቅዋም ስለ ዝጠሓሰ ካብ ዝኾነ ይኹን ተሓታትነት ናጻ ዝገብሮ መገዲ እዩ ተጠቒሙ ብምባልያ ታዳኛ ትኸስስ። ኬንያ ፕሬዚደንታዊ ምርጫ ንምክያድ ኣብ እትሸባሸበሉ ዘላ እዋን ማሕበራዊ ሜድያታት ሃገር ብጎስጓሳት ዕለቕሊቖም ማዕሪኡ ኸኣ ናይ ሓሶት ዜናታት ንጽልእን ናዕብን ዘላዓዕሉ ወረታትን ዓሌትነትን የስፋሕፍሑለዉ ክብል መንግስቲ እቲ ሃገር መጠንቀቕታታት ይህብ። ክቡራት ሰማዕትና ዜና ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።